ናይ ኡልቨን ቪድዮ ሰሪሕና ነርና እዚኣኻ ናይ ኦከር ማለት እዩ ስለዚ ብዝተኻለን መጠን ነቲ ናይ ኦከርን ክርእለኒ ስለዚ ኦከርን ትብላላ ኦከርን ኑርካ ትብላሎ ናብኡ ይጥወ ማለት እዩ እዚ እቲ ሽልት ምስ ረኣናዮ ቀልጢፍና ምልክት ክንገብር ኣለና ኣብዚ ወይ ሓንቲ ስፒድ ሊሚት የለን ስለዚ 47 ንኸይድ ኣለኹ ክትከዶ ትኽእል ኢኻ ርሕቀት ክሓሊኻ ልክዕ ኣብታ ታፀላማይ ይበፅሐን ኣለኹ ዝመፀት መኪና ብኦት ከይድ ትኽእል ምናልባት ከምዚ ኩርናዕ ኮይኑ ብዙሕ ገረብ ዘለዎ ቀስ ክንብል ንኽእል ብጣዕሚ ቀስ ግን ክንብል የብልና 20 ክንበፅሕ የብልና ማለት እዩ ዝተረፈ ግን ፅኢልና ንከይድ ንኽእል ኦከር ንፀጋም ኣሎ ምልክት ገይረ ቀስ ብል ኣብዚ ጠጠው ብል ፀጋሚ ወላ ሓንቲ የለን እዛ መኪና ሕልዋ ኢድላን ፅኢላ ሓልፋ ቁሩብ ርሕቀ ጠጠው ዝበልኩ ኣጋርተሎ መሕለፍ መታን ክረክብ ማለት እዩ ስለዚ በዚ ኣይርክቦት እየ ንኦከርን ገፀ ይኸይድ ኣብዚ የማን ክንሕዛ ኣለና ብዝተኻለ እታ ብጫ ምልክት ሃሲሳላ ኦከርን ኣብቲ ላዕሊ ኦከርን ቶርግ ብል ኣሎ ንየማን ስለዚ ንየማን ኸይድ ማለት እዩ ኣብተን ዝነበራ ቀዲመን ኣይነበራን ትኺለ ኣብታ ናተይ ኣቱ ኣብታ ኮሌክቲቭ ፈልት ብፀጋም ዝነበረ ናይ ፓብሊክ ናይ ኣውቶቡሳት ገለ ገዲፈ ትኺለ ብዛ ናተይ ኣቱ ኣብዛ ካልእትን ፀጋም ማለት እዩ ፊትና ደሎ ኦከርን ሓደሽቲ ገዛውቲ ዝስራሕ ዘሎ ገለ ማለት እዩ ሕጂ እውን ሽልትታት ርኢ ናብቲ ዝተባሃልክዎ ኸይድ ኦከርን ሰንተር ተኮይኑ ወይ ተወየን ናብኡ ክርኢ ከለኹ ኩሉ ግዜ ድሕሪት ኩሉ ነገር ተኸባቢካ ክከታተሎ ኣለኒ ማለት እዩ ስለዚ ሱቕ ኢለኩ ኣብዚታት ኮለል ክብል እቲ ኦከርን እቲ ገዛውትታት መርኣይ ይኮነና ማለት እዩ ፊድና ሲንሰን ኣሎ ንፀጋም ርየን ተወየን ኣሎ ስለዚ ንፀጋም ክኸይደ ሲንሰን ተኮይኑ ናብ ሪንግ ትረኸባበት ከይዲኻ ማለት እዩ እዚ ኣብ ሩንሾሪንግ ኣለኹ ምልክት ገይረ ወፅእ ኣጋር ኣሎ ሕልዎ ተኺላ ቅፅል ማለት እዩ እዚ ኦከርን እዚ የማንና ዘሎ ከባቢ እውን ኦከርን እዩ ዝበሃል እዚ ንኦከርን ገፅና ንኸይድ ዘይትፈልጦ ተኾንካ እቲ ከባቢ እቲ ሓበሬታ ካብ መምህር መፀካ ወይ ካብ ፈታኒ መፅእ ኢለ ሓስብ ዝያዳ ምስ መምህርኩም ንዝርራብ ማለት እዩ ኣብቲ ትፍተነሉ ቦታ ከዓ ዝያዳ እናኸድካ ምዝዋር ዝበለፀ ኸውን ፍራቻ ዝበዝሐ ግዜ ባዕላ ብስቴርሶ ጠፊያ በቲ መሪሕ ስለዚ ተዘይጠፊያ ግን ክንዝክር ኣለና ክነጥፍኣ ንስቶቭነር ተኮይኑ ተኺልና ክንከይድ ኣለና ስቶቭነር መንገዲ ሪስሎካ ስለ ዝኾነ ናብኡ ገፅና ክንከይድና ሪስሎካ እቲ ናይ መፈተኒ ትራፊክ ስታሽን ማለት እዩ ስለዚ ምልክት ንየማን ገይረ ንስቶቭነር ገፀ ከይደ ኣብቲ ማዕዶ ተርእየ ስቶቭነር ብፀጋም እያ ዘላ ስለዚ ቀልጢፈ ምልክት ገይረ መስትያተይ ተቋፃፂረ ማእኸል ፀጋም ክሳደይ ካጠውየ ኣብዚ ኣቱ ማለት እዩ ኣብዚ ጠጠው ብል ስለዚ ደሴት ወላ ሓንቲ የለን እንደገና ይኸይድ ስለዚ ሙሉእ ተጠወ ስለ ትብል ዘላ ንስቶቭነር ሙሉእ ጥወ ኣብቲ መውፅእ ከዓ ይሕሉ ማለት እዩ ኣብዚ ሕጂ ኡልቨን ኣላ መውፅኢት ኣብዚ ከዓ ስቶቭነር ኣላ ማለት እዩ ኣብ ላዕሊ ስለዚ ቀልጢፈ ርአየ ክወፅእ ኣለኒ ማለት እዩ ዝበዝሐ ግዜ ዘዊርካዮ ተፀኒሕካ ዝበለፀ ማለት እዩ ምስ መምህር መፂኻ ዝበዝሐ ግዜ ቅድሚ ፈተና ሒዞምሃ ስለ ዝመፁ መፈተኒ ቦታ ርኢና ስለዚ ብየማንና እንታይ ምልክት ሓሊፋ ሕጂ ኦከርን ቅድሜና ኣሎ እታ ብየማንና ዝሓለፈት ግን ክልተ ፈልትየን ክልተ የማን ሒዘ ኸይድ ንየማን ክምለስ ተዳደለ ቀልጢፈ ስፒደይ ተዓራሪ ዝበዝሐ ግዜ ንየማን ቀይር ክንበሃል ከለና ስፒድ ኢና ንቐንስ ነዳዲ ንገድፍ ኣለና ስለዚ ስፒድና ንሕሉ ተን ምልክታት ገይረ መስትያት ኩሉ ምስተቆፃፀርኩ ይሰግር ማለት እዩ ምስጋረይ ቀስ ኢላ ክሰግር እኽእል እየ ንኣብነት ደጊመ ክሰግር እየ ንፀጋም እቲ ምስጋር ንምርኣይ ማለት እዩ ቀልጢፍና ዕፅፍ ከነብሎ የብልና ንስቴርሶ ቀስ ኢልና ንሰግር ንኽእል ኢና ኣብዛ ልክዕ ከምኡ እንደገና ምልክታት ገይረ ኩሉ ተቆፃፂረ ሰግር ማለት እዩ ሕጂ ሱሳ ኸይድ ኣለኹ ቅድመይ 80 ድብል ኣሎ ብየማነይ ቁልዕ ይብል መኪና ከይትሕወሰኒ ስለዚ 80 ስለ ዝብል ዘሎ ካብዚ ንኔው ምሂረ ናብ 80 ክበፅሕ ይኽእል እየ ማለት እዩ 75 79 በፂሕ ኣለኹ 78 ግድነት 80 ክንበፅሕ ኢልና ናሃርና ክንርሕቆ የብልና ሕጂ ጎልጎል ስለ ዝኾነ 80
كنت عراريون خلينا هنرخبها نخلينا كلمينا أنا نخيد لنا حجي ريسلوكا نتسقامي زولو تحت زبريجي زولو نقلمينا دلنا دلدل تحتي عيدولو ريسلوكا سلازد دحري أزلا أنقولون إحنا هنطوينا مالتي نهارنا كل جزء كنحلو لنا كنستوعب كلنا كل نجار نزوار مات كل نجار بحساب تكبره ماتي لذا أبز الشيل تزحلفه نيمان ترافيك ستاشون سلازل زلو ناو جزء تويه جزء حجون دلات فيهيو ناو ترافيك ستاشون يخيد حجون ستاتنس بايفسن ترافيك ستاشون نتساقامي زلو لذا كابزن كلته تساقامي تبوتا يحس بيماني نحنت مكينات خون بوتا قدي فلهو أبز تساقامي يحلو تساقام ولا حنت مكينا يلان ويكان يمان كيدالا سلازي أنا خيل ما خلعتي تو خيل مالتي لك أخوات تخل لخبزي طعم قفيح من قديو ناكل التخون سازخل بتازعات أخوة واتس مجمرتا كالتيفة ملك تريجن نعملت ستاتنس بايفسن ترافيك ستاشون كخيل تداخوينا نتساقاميو تخيل خيل تخونينا خان يمان خيل لان حجين ناب ودي فتنا نقولون ترى يعطوا له هنا بترافيك ستاشون تساقام ملك تغيرن تساقام آتي بزغط سل مالتي مركخا حبركا خيل خون مالتي جزاء جاي يمان نحز سبيدنا ناي سلستين ترافيك ستاشون ود انت لنا مغيار سلازي لنا من هارون بزح لنا ني بسوسا 8 يدل حجزي 8 مخادا يلينني معناتو ابزي انغولو تو سلازو سوسا هيدن ابنت ابز سبيد እንዳቀነስኩ ምልክት የማን ገረ መስቲያታ ተዋታት ገረ ከባቢይ ድሕረይ ያአቱ ማለት እዚ ትራፊክ ስታሽን ኣብዚ ከባቢ ዘለዋ ደሴታት ብጣዕሚ ገፋሕቲን ኣጠራጣርቲ ክልተ ፈልት ካለውን ክወፃ هلዋ ተዝቀልጢፍ ካናት ካ ፕላስተሪክ ናት ካናት ካ ቦታ መሓዝ ብጣዕሚ أقداسي زخون مالتي زيتني أقار قلها نتقول دلنا لذي تطويلة نقول لهم حلفهم يمان تساقامون رئيته وسخت أقار ويبشكل تخيلو كاوي غطل سبيد كنه هريب اللين نيمان ترايا تاع عدل دل أبزي تانا يتساقام ملكت كم زي تقطعو فايتنا لنا لذي تقاطات إيران يمان نتقوى مالتيو زوم زقويو خياتوني يحلوهم تدعلو خينهم لذي اللو صغي كامات صال مالتي لذي تقزاو تسيو كل من قد من الوقت موصفه له خير خوني نتخبى بجن بحافشة هذا الفيديو خمس نريو مالتي فيديو تقدحو لها موبايل